መለይ ፒክቸርስ። ተደጋጋሚ ደጋጊሙ ልበይ ከድሚ ኣውያት ውሽጠይ እዝኒ ክትርቢ ሰብ ዶ የለን ቃንዛይ ዝሰሚ ኣፍንጫ ክህረም ዓይኒ እንድዩ ዝነብር ስጋ ተወደቐ ሓመድ ሒዙ ትስእ ዓለም ኮ ከንቱ እያ ህይወት ድማ ባዶ ኣነ ዝስከሞ ሓወይ ምስ ዘይከብዶ ላላላላላላ። ዳ ቤልካ ደኣ ሓወባኻ የለን ድዩ? ኣታ ሓወበይ ኣበይ ከይትስእኖ ኢልካ ኣብዚ ባራት እዩ ዘሎ። እዋይ ሃይለ ማርያም እዚ በቃ ዘን ተመስገን ገዲፍሉ ዝኸደ ገንዘብስ ምውዳእ ኣቢና። ኣበይ ኣለኺ? ገዛ ምጻእ። ኦኬ መጻኹ። ምስ ኣዜባስ ከመይ ኣለኹም? ውይ፣ ኣታ ሙሴ ዓርኪ ምስ ኣዜባ ገለ ዓይነት ኣለና። ሰብ ኢልካ እኮ መልኣኽ ኣላሊኻና። 10 ደቂቕ ኣሕሊፍካ ዶ ገለገለ ኢሉ ሰጊግኒ። ሓቁ ዮናታን፣ ስራሕ እኮ ክቡር እዩ። ቅድሚ ግዜኻ ቦታ ስራሕኻ ክትርከብ ነይርካ። ሕጂ ኮፍ ሓይሽ። ክትፈልጢ ግን ካብ ሎሚ ንየ ምስ ዮናታን ርክብ ከተቋርጽያ ትኽእለኪ። እዋ፣ ኣነ እኮ ንዮናታን ንክልተ ነገራት እየ ዝቐርቦ። ባዕልኻ ምስኡ ንኽቑረን ከም ዘይገበርካ ደኣ ሕጂ እንታይ ተረኺቡ ካብኡ ክፍለ ደሊኻ? ክንደይ ግዜ እየ ንገንዘብ ኢለ ክቐርቦ? ሙሴ ዝበሃል ሰብ እምበር ግዝእቲ ናይ ገንዘብ ገይሩኒ። ሰሚዕኺ ኣለኺ? ኣብዚ ከባቢ ክጽበየኪ ቀልጢፍኪ ትምለሲ። ኣላልየኒ እምበር። ሓሊማ ኮፍ በል፣ ኮፍ በል፣ ኮፍ በል፣ ኮፍ በል። ኣንታ እንታይ ደኣ ተዓኒድካ? ኮፍ በል። ከመይ እዩ? ደሓን? ጽቡቕ። ከመይ? ሰላም። ዓዲ ሰማዕ ዶ ደሓን? ጽቡቕ፣ ጽቡቕ። ከመይ? ደሓን እዩ። ስምዒ እንዶ ስኺ። ቀልጢፈ ክምለስ ኢልካ ናበይ ብገርኪ ጠፊእኺ? ሃንደበት እንድዩ ምስ ሓወቦይ ከላለኪ ገለ ኢሉ ገዛ ወሲዱኒ። ሓሙኺ ከመይ ከመይ ጸኒሕኪ? ኮንግራ ዶ ኢሉኪ? ዘገርም ነገር እዩ። ሓወቦይ ጸንሑኒ ናብቲ ገዛ። ብቐዳማይ ገንዘብ ዝሃበኒ ወዲ እንድዩ ኣብቲ ገዛ ዓርኩ ንዮናታን ኮይኑ ጸኒሑኒ። ዮናታን እኳ ብጀካ ገዛ ክኣቱ ዝኽእል ካልእ ዓርኪ የብሉን። ምናልባት ዓርኩ ንሓወቦ ገና ይከውን። ዋእ፣ ክኸውን ኣይክእልን እዩ። ማለት እቲ ዝጸንሐኒ ወዲ ንእሽተይ እዩ። ምስ ሓወቦኡ ንዮናታን ክትዓራረኽ ይኽእል ትብሎ? ከላ። ሓወቦ ተተጸውዐስ ዓብዪ ድዩ መሲሉኪ? ምስኡ ተትቃጠበ ከማን ምሓሸኪ ነይሩ። ከምዚ ምሽ ኣለኪ፣ እቲ ፋዘሩ ንዮናታን ብኸድ ገዛ እንተ ደኣ ኮይኑ፣ እቲ ሓወቦ ዝበሃል ዘሎ ሰብኣይ ከኣ ንሳስ ልደ። ስለዚ ናይ ዮናታንስ ናይ ቁሩብ ፍልይ ተልዮ። እንድዒ ወደይ፣ ሎምስ ፈሪሐ እኮ። እንታይ ኮንኪ ፈሪሕኪ? ኣነ ንዮናታን የፍቅሮ እየ። ኩሉ እቲ ዝገበርክዎ ከኣ ከይነግሮ ፈሪሐ። ኣታ እዚ ሽኮር፣ እንታይ ኢኺ ትርዲ? ብዮናታን ምሕሳብ ገዲፍኪ ባይ ትሓስቢ? ብዝኾነ ሕጂ ስኢልኪ ብዙሕ ኣይተዛረብና። ፋካ ገለ ካብ ዮናታን ተቓጢብኪ ዶ? ኣታ፣ ካብ ሕጂ ከምኡ ዓይነት ስራሕ የለን። ከምዚ ኣብ ፊልምን ኮሜድን ትሪኦ፣ ሓንቲ ጓል ንሓደ ሃብታም የፍቅረካ እየ እናበለት ገንዘቡ በሊዓ፣ ምስ ኣፍቃሪኣ ኮይና ትበልዖ ድዩ መሲልካ? ትም ኢልኪ እንዶ ብዙሕ ኣይትዛረቢ። ዘይንሳቶም ከምዚ ከማይን ከማኽን ዝሰርሕዎ ስራሕ እዮም ዝሰርሑ። ክትፈልጢ ግን ካብዛ ሎሚ እንየ ብዮናታን ምሕሳብ ገዲፍኪ ብኣይ ክትሓስቢ ትኽእሊ ኣለኪ። ከምቲ ንስኺ ንዮናታን ሓበየ ዶ ተዛቢሉ ትብሊ ዘለኺ፣ ንዓይ እውን ኣብ ልዕሌኺ ከምኡ ይስምዓኒ ኣሎ። ውሃ፣ መግለጺ ቀይር፣ መጺጽ። ዓቢ ዲኻ ንእሽተይ እኮ ምርዳእ እዩ። ንኽትላለያ ባዕልኻ ኣምጽኣ ኢልካንስ ተገምጢልካ ዓርኪ ዮናታን እየ ሃኒባል ይበሃል ክትብል። እንታይ ስለ ዝደለኻ ኢኻ ካብ ወዲ 40 ናብ ወዲ 20 ክትምለስ ትሓስብ ዘለኻ? ዝደለኽዎ እሞ እንታይ ይምልከተካ? ነዛ ቆልዓ ግን ጽቡቕ ጌርካ ትፈልጣ ድያ? ይፈልጣ እወ። ትፈልጣ? ይፈልጣ እወ። ተፍቅራ ኢኻ ማለት እዩ። እዋእ፣ ተዘየፍቅራ ደኣ እንታይ ኢለ እየ ከም ቦርሳ ተኾልኪለያ መጽየ? ትፈልጣ ዲኻ በል? ይፈልጣን ፈረቓን። እዛ ሰብ እዚኣ ዘለዋ የብላን፣ ገንዘብ የብላን፣ ኣይትኾነካን እያ ግደፋ እብለካ ኣለኹ። ሓወቦይ፣ እንታይ ደኣ ኾንካ ትግምጠለኒ? ገንዘብ ከም ዘይብላ ደኣ ባዕለይ ደይኮንኩን ነጊረካ? ኣንታ ወዲ፣ ቅድሚ እስኻ ምንጋርካ ኣቐዲመ ጽቡቕ ገይረ እየ ዝፈልጣ። ባህርያታ ስለ ዝፈልጣ ኸኣ፣ ሕጂ እውን ደጊመ ደጋጊመ ገንዘብ የብላን፣ ኣይትኾነካን እያ ግደፋ እብለካ ኣለኹ። በል ኣነ ኸኣ ናይ ኣእምሮ ሃፍቲ ዘለዋ ንሳ እያ እሞ ንዓይ እያ ዝምርዖ እብለካ ኣለኹ። ማለትካ? ማለተይ ደኣ ናይ ኣተሓሳስባ ጸጋ ስለ ዘለዋ ንብረትን ንዋይን ከኣ ቀስ ኢልና ነምጽኦ። ሓሶት፣ ሓሶት ተዛሪብካ ወዲ ሓወይ። እዚ ንስኻ ትብሎ ዘለኻ ኣብ ፊልም እምበር ኣብ ሓቀኛ ናብራ ድኻ ክጽላእ እተዘይኮይኑ ክፍቶ ርእየን ሰሚዐን ኣይፈልጥን። ሓወቦይ፣ ኩሎም ተፋቒሮም ዝምርዓዉ ትፈልጦም ማለት ኣይኮነን። ሓደ ክልተ ትፈልጥ ትኸውን። ንመርዓ ኸኣ ሃብታም ትኹን ድኻ ፍቕሪ እዩ ዝውስኖ። ኣንታ ንስኻ እኮ ዘለካ ዘይብልካ ብኣይ ትእለ ሰብ ኢኻ። እዞም ኣብ ፊልም ትርእዮም ክልተ ድኻታት ተፋቒሮም ኣብ ዓዝ ዝበጽሑ ሓቂ ድዩ መሲልካ? ንሶም እኮ ንግሆ ሰሪሖም ምሸት ክደግምዎ ዘይክእሉ ናብራ እዩ። ንስኻ ግን ኣብኡ ኢኻ ክትነብር። ስለዚ ቅድሜኻ ዘሎ ስቴባት ረኣዮ እየ ዝብለካ ዘለኹ። ሓወቦይ፣ ብዙሕ ተዘይሃውተትካ ይሓይሽ። እዞም ንስኻ ትብሎም ዘለኻ ኸኣ ንዓይን ከምዚ ኸማይን መምሃሪ ክኸውን ዝሰርሕዎ ስራሕ እዩ። እዋ፣ ኣይትሰምዕን ዲኻ? ክንደይ ግዜ ድየ ክነግረካ? ኣነን ንስኻን የሕዋት ኮይንና ኢና ክንጓዓዝ ንኽእል። ኣዜባ፣ ጽቡቅ ጌርኪ ሓሲብክሉ ዲኺ? ሓሲበሉን ፈረቓን። ንዮናታን እንዳፍቀርክዎ ክንደይ ግዜ እየ ንገንዘብ ኢለ ቀርቦ። በቃ ኩሉ እቲ ሓቂ ነጊረ ይቕሬታ ክሓቶ እየ። እምበኣር ፍቕርን ፍትወት ገንዘብን ተሓዋዊሱኪ። ብሰንክኻ እታ ተደፊኤ ዝኣተኽዎ እዩ። መሊስካ ኸኣ ከምኡ ትብለኒ? ኣታ ኣዙ ሽኮር፣ ክትሰምዕኒ እኮ ዘይትኽእሊ ኾንኪ። ከምቲ ባዕለይ ደፋፊኤ ዘእተኹ ባዕለይ ከውጽኣኪ በጃኺ። ዘይትሰምዕኒ ስለምንታይ ኢኺ? ምሳኻ ደኣ መመሊሱ ክስዕርር እምበር ኣበይ ክውገድ ኢልካዮ? እዚኤን ኢኻ ትእውደኒ። ካብ ሕጂ ወላ ሓደ ዘራኽብ የብልናን። ኣዜባ፣ ኣብ ሰዓት እዚ ኣነ ገንዘብ ደልየ ኣይኮንኩን መጺኤኪ ዘለኹ። ፍቕሪ ክትምጡለይ ኢለ እዛረበኪ ዘለኹ። ስለምንታይ ዘይትሰምዕኒ? ክንደይ ግዜ እሞ ክነግረካ? ልበይ ንሓደ እምበር ንኽልተ ከተፍቅር ኣይትኽእልን እያ። ጽቡቅ ጌርኪ ሓሲብክሉ ዲኺ እዚ ጉዳይ? ውይ፣ በቃ ዋላ ሓደ ዘራኽብ የብልናን። ሓሲበሉን ፈረቓን። ሙሴሲ ገንዘብ ጠሊብካ። ሄሎ። ሄሎ ዮናታነይ። ሰላም ድዩ ኣዙ? ሰላም እዩ፣ ከመይ ውዒልካ? እግዚኣብሔር ይመስገን ደሓን እዩ። እንታይ ደኣ ድምጽኻ ተቐይሩኒ? እወ፣ ሰዓል ገለ ሓሚመ ኣለኹ መስለኒ። ኦኬ፣ እሞ ደሓን ዲኻ ሕጂ ኸ? ደሓን እየ ኣዙ። እሞ ኣብታ ኩሉ ግዜ ንራኸበላ ዶ ንራኸብ? ማለት ብዙሕ እንዲና ንራኸብ፣ ብፍሉይ፣ ፍሉይ ቦታ ዶ ክትነግርኒ ኣበይ? ዋ፣ ኣቶ ዮኒ፣ ኣነ ንስኻን ኣበይ ኢና ንራኸብ? በቃ፣ ኣብታ ጥቓ ገዛኻ ከም ዘላ ካፈ ጽንሓኒ። ክዳነይ ገለ ቀይረ ክመጽእ እየ። በቃ ሓራይ፣ መጻኹ። እሺ፣ በቃ ሓራይ። ሕጂ ክዳንካ ጻዕዲኻ ምኻድ ጥራሕ። ስጋ ተወደቐ ሓመድ ሒዙ ትስእ፣ ዓለም ኮ ከንቱ እያ፣ ህይወት ድማ ባዶ። ኣነ ዝስከሞ ሓወይ ምስ ዘይከብዶ። ላላላላላላላ። ላላላ። ሎማዓንቲ ጺጽ ኢልካ ምኻድ እዩ። ሁምባ ህሩግ ኣይትኾርኹሮን ከማን። ሶሪ በያለ ማርያም፣ ዮናታን ደኣ የለን ድዩ? ምስኡ ዝኾነ ዘረባ ነይርኒ። እቲ ክትዛረቦ ዝደለኻ ዘረባ እሞ ይጽንሓልካ። እታ ቀዳመይቲ ዝተዛረብካያ ዘረባ ግን ከይትደግማ። ሃኒባል ናበይ ምስ ከደካ ደኣ ኢልካ እስኻ ኣብ ቤት ሃይለማርያም ትብለኒ? ወይ መሲባ። ሶሪ በቃ ደሓን። ግን ናበይ ዲኹም መቒልኩም ደኣ ሸብረር ትብሉ? ኣንታ ወዲ፣ እንታይ ድየ ክብለካ ጸኒሐ? ብምንታይ ቋንቋ ድዩ ዝርድኣካ? ሃኒባል ናበይ ዲኻ ነቒልካ እስኪ በል። እስከ ናበይ ዲኻ ነቒልካ በል። ሕማም ኣለካ መስለኒ። ሕራይ ደሓን በቃ። ይቕሬታ ሃኒባል ዓርከይ። ግን ናበይ ዲኻ ነቒልካ? ኣዜባን ዮናታንን ተባኢሶም ኣለዉ። ንዕኦም ክዓርቆም እየ ዝኸይድ ዘለኹ። ዋ፣ ብሓቂ ዲኻ ሃኒባል? ናይ መን ባህሪ ትዛረቦ ዘለኻ ዘረባ? ኣንታ ወዲ፣ ብኹሊተይ እምበር። እንታይ ኢኻ ኾንካ ግን ማዕረ ክንድዚ ትጨናነቐሉ? ኣታ ሃኒባል፣ ኣነ ንኣዜባ የፍቅራ እየ። እቲ ምፍቃር ይጽንሓልካ እሞ፣ ንኣዜባ ጽቡቕ ጌርካ ትፈልጣ እንተ ደኣ ኾንካ፣ እስከ ቁሩብ ድሕረ ባይታ ናይ ኣዜባ ኣስፍሕ ኣቢልካ ግለጸለይ። ኣታ ንኣዜባ ደኣ ይፈልጣ፣ ይፈልጣ ጥራይ ደይኮነስ ጽቡቕ ጌረ ኸኣ እምበር። ኣዜባ ብጣዕሚ እያ ገንዘብ ትፈቱ። ገንዘብ ትፈቱ እያ ኢልካያ? ብጣዕሚ። ጽቡቕ። ብዝኾነ ሃኒባል ዓርከይ፣ ኣነ ንኣዜባ ብልቢ እየ ዘፍቅራ። ብትኽክል ዲኻ ግን እዚ ትብለኒ ዘለኻ ሓቂ ድዩ? ናይ ብሓቂ እኮ እብለካ ኣለኹ። ክገርመካ ኸኣ ኣነ ንኣዜባ ብልቢ እየ ዘፍቅራ። ዮናታን ወዲ ሓውኻ ኣብ መንጎ ኣትዩ ሒዙለይ ስለ ዘሎስ ግደፈለይ በለለይ ክብለካ ሓሲበ ነይረ። ሙሴ፣ ህዋ፣ ትዛረቦ ዘለኻ ዘረባ ርድኣካ ኣሎ ድዩ? ኣነ ንኣዜባ ሰይቲ ወዲ ሓወይ ምዃና ጥራይ እየ ዝፈልጥ። ኣነስ ንዮናታንስ ግደፈለይ ይብለካ ኣሎ ሙሴ ኢለ ክነግረልካ ከይትጽበ። ኣታ ሃኒባል ከምኡ ኣይኮነን። ኣዘንጊዑኒ እምበር ኣነ እኮ ነይረ ቀዳማይ። ወይለይ ወይለይ፣ ኣንታ ዘይሰምዖ እባ ብለይ። እሞ ቆልዓ ደኣ ኣብ ጨረታ እያ ዘላ በለኒ። ንስኻ ቀዳማይ፣ ወዲ ሓወይ ካልኣይ። ገለ ቦታ እንተረኸብኩም ብለይ፣ ሳልሳይ እንተተደረብኩኹም ከመይ? ደሓን ዝኾነ ቦታ ትረኽቡለይ ዶ? ኣታ ስኻ ላግጺ ደይምነወካ። ኣነ ናይ ብልበይ ኣፍቂረ ተዛረብካስ ንስኻ ትላገጸለይ ኣለኻ። ግን ኩነታትካ ባህ ኣይበለንን። ደሓን ሙሴ፣ ይጻወተካ እየ ዘለኹ። ብዝኾነ ግዜ፣ ግዜ፣ ግዜ ትኣኽለና ኣላ። ታይም ኢዝ ጎልድ ክብሉ እንግሊዛውያን ሰሚዕካ ትፈልጥ ዲኻ? እንዳኸድና ንዘራረብ። ኣታ ሃኒባል ዘይትርድኣኒ፣ ንዓባ ቁሩብ ግዜ ሃበና ሽወያ ክነዕልል። ኦፋ! ንዓና ይስምዓኒ። ስጋ ተወደቐ ሓመድ ሒዙ ትስእ። ኦ፣ ኣዙ። ሃኒባል። ሰላም ድዩ? ሰላም፣ ከመይ? ከመይ ቀኒኻ? ጽቡቕ። ምስ ዮናታን ናብዚ ተቖጺርና ነይርና። ኣብዚ ጸኒሑ ዶ ኾን? እወ፣ ጽቡቕ ኣለኺ። ዮናታን ኣብዚ እዩ ጸኒሑ። ዮናታን ኣይጠዓሞን በጃ ሕደጊ። ላዕልን ታሕትን እዩ ዝብል ዘሎ። ሕጂ ገለ ስራሕ ምኒዋለ እንተረኸብኩ ኢሉ በዚኣ ንታሕቲ ገጹ ከይዱ። ትርእያ ኣለኺ፣ እዛ ቢራ ከማን ኣይወድኣን። ናይዚ ዝጸንሐ ወዲ ሕሳብ፣ እንደገና፣ እታ ክትሰቲ። እንታይ ክትወስዲ? ኮካ። ንዓ ኮካ። ኣይ ከኣ፣ ቢራ ኣምጸለይ። ዮናታን ግን ስራሕ ሚናዋረ ከም ዝሰርሕ እንታይ ኮይኑ ዘይነገረኒ? ምስኪናይ ተሰኪፉ ክኸውን። ዮናታን ክሳብ ሕጂ ኣነን ተሓወቡን ኣለመለ ክንብሎ ጸኒሕና። ሕጂ ኸኣ ዝገደደ ምስ ተሓወቡኡ ኣይተቓደዉን ተባኢሶም። ኣነ ድማ ኣብዚ ሓጺር መዓልቲ ፕሮሰሰይ ወዲኤ ንካናዳ ክብገስ እየ። ብድሕረይ እንታይ ከም ዝኾን ዝዓርከይ እኮ እዩ ዝገርመኒ ዘሎ ኣነ። ዋው፣ ጽቡቕ እምበር። ክንደይ ዲኻ ጌርካ ኣብዚ ዓዲ ደኣ ፕሮሰስካ ሰሊጡ? ነዊሕ ዲኻ ጌርካ? ኣይ፣ ነዊሕ እኳ ኣይገበርኩን። ግን ኣሕዋተይ እዮም ብሓይሊ ገንዘብ ኣሳሊጦምለይ። ኣሕዋትካ ብዙሓት ኣለዉኻ ማለት ድዩ ብደገ? እወ፣ እወ፣ ሰለስተ ኣሕዋተይ ኣለዉኒ ኣብ ካናዳ። ንሶም እዮም ኣብ ዝሓጸረ እዋን ብሓይሊ ገንዘብ ገይሮም ወዲኦምለይ ብኸምኡ እየ ዝብገስ ዘለኹ። ግን ስምዒ እንዶ ኣዙ፣ ኣብ ዝሓለፈ ግዜ ገዛ ክትመጺ እንከለኺ፣ ማለት ምስ ዮናታን ቤተሰብ ዲኹም ወይስ የዕሩኽ? ማለት ርክብኩምስ ከመይ እዩ? ኖ፣ ኖ፣ ዮናታን ደኣ ወዲ ሓትነይ እኮ እዩ። ወዲ ሓትነይ። ኦኬ፣ ጽቡቕ። እንታይ ድየ ክብለኪ ደልየ? ኣሕዋተይ ከም ዘዕለሉኒ፣ ካብዚ ንኸረራ ምስ ከድካ፣ ካብቲ ኣብኡ ስኳብሪ ኮይኑ ዝነብር ሰብ ዝያዳ ሓዳር ዘለዎ ሰብ ጽቡቕ ከም ዝነብር ኣዕሊሎምኒ ማለት እዩ። ኣነ ኸኣ ካብ ካናዳ ከይደ ናብዚ ተመሊሰ መርዓ ዝገብር ኣብዚ እንከለኹ ንዓኺ መርዓ ገይረልኪ ክኸይድ። ደሓር ኣብኡ ኮይነ ኸኣ ፕሮሰስ ክገብረልኪ። ከመይ ትድግፍዮ እዚ? ደሓን ሓሲበ ክነግረካ እየ። ንዮናታን ወዲ ሓትነይ ከኣ ክመኽሮ እሞ ሽዑ መልሲ ክነግረካ እየ። ኣይ፣ በጃኺ ለቲ፣ ናይዚኦም ዝምድናስ ይትረፍኪ። ብፍላይ ብፍላይ እቲ ሓወቦ ሓደ ጨቕጫቃ እዩ። እሱ ኣብ ዝህልወሉ እዋን ናብቲ ገዛ ከማን ክትመጽእ የብልክን። የበልዮ። የኒ፣ ምስ ዓርከይ። ሰላም። ወሰን። ከመይ? ሰላም፣ ሰላም። ከመይ? ጽቡቕ። መልካም። ህይወት ከመይ? ኣለና። እዋ፣ ትርኢ ኣለኻ። ልቢ ሎሚ ሞባይለይ ሙሉእ መዓልቲ እዚኣ ገዲፈያ ከይደስ ሙሉእ መዓልቲ ክደልያ ውዒለ። የጋጥም እዩ። ኣንተዋኻ መፅእ እኮ ነይረ ስኢነካ። እዋ፣ ካብ ገዛ ወፂአ ነይረ። ብዝኾነ የና ዓርከይ፣ ሓደ ነገር ድየ ክዛረበካ ደልየ። ተሰኪፈ ኸኣ። ዋ፣ ኣታ ምስ ዓርከይ፣ ንዓይ ተሰኪፍካኒ? ካባይ ዝቐርብ መን ደለካ እዩ? ኣታ ምስ ዓርከይ፣ እንታይ ኢኻ ክንራኸብ ከለና እዚ ትብል? ኡፍ። ዮናታን፣ ዓርከይ እንዲኻ። ልዕሊ ነብሰይ ግን ፈጺመ ክፈትወካ ኣይክእልን። እዚ ጉዳይ ክነግረካ ጥራሕ እዩ ዘለኒ። ፈቲኻ ክትቅበሎ፣ ጸሊእኻ ክትገድፎ ከኣ ንዓኻ እዩ ዝምልከት። ኣነ ግን እቲ ሓቂ ክነግረካ ክኽእል ኣለኒ። እወ ዮና ዓርከይ፣ ክነግረካ ጥራሕ እዩ ዘለኒ። ኣነ ንኣዜባ ብልቢ እየ ዘፍቅራ። ኣዜባ ከኣ ምሳይ ኣላ እንዳበልኩዋ ምሳኻ ወዲኣ። ስለዚ በጃኻ ግደፈለይ ክብለካ ኢለ መጺአ። ዋ፣ ሙሴ፣ ትዛረቦ ዘለኻ ዘረባ ይርዳእካ ኣሎ? ዋ፣ ኣነ እኮ ምገደፍኩልካ። ኣዜባ ግን ነዚ ሓሳብ እዚ ትቕበሎ ኣይመስለንን። ምናልባት ግን ካብ ኣፋ ትረኽቦ ኬድካ ንዓኣ ክትሓታ ትኽእል ኢኻ። ዮናታን፣ ክንደይ ክትላገጽ ወደይ? ኣነ ናይ ብልበይ ኣፍቂረ ከምኡ እንተልኩ ንስኻ ትላገጸሊ ኣለኻ? ኣታ ንስኻ እምበር ክንደይ ትደፍር? ውርዳእካ ኣሎ ድዩ ንምዃኑ? ልብኻ ሃበኒ እኮ ኢኻ ትብለኒ ዘለኻ። ዮናታን፣ ኣነ እኮ ንኣዜባ ብልቢ ስለ ዘፍቅራ ኣብ ቅድሜኻ ክዛረበካ መጺአ። ፕሊስ በጃኻ ተረድኣኒ። ኣነ ብልቢ እየ ዘፍቅራ። ኣታ ወዲ፣ ምናልባት ደቂ ኣንስትዮ ንፍቕሪ ተሰማሚዐን ዝጅምርኦ፣ ተሰማሚዐን ዝገድፍኦ እንድሕር ደኣ ኮይነን፣ ኬድካ ንዓኣ ክትሓታ ትኽእል ኢኻ። ኣነ ግን ዓቕመይ ኣይኮነን እብለካ ኣለኹ። ርዳእካ ኣሎ ንምዃኑ? ዮናታን! ቀስ፣ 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 ቀስ ዘይትብሉ፣ ገዛ እኮ ናዊጽኩሞ። ዋ፣ እንታይ ኮንኩም? እንታይ ረኺብኩም? ኣንታ ሓወቦይ፣ ዝኾነ የብሉን እዚ። ሳክት እዩ ሃለውለው ዝብል ዘሎ። ዮናታን፣ ዋ፣ እንተ ዘይከውን ዶ ደኣ ኣፍ ንኣፍ ተዋሂብኩም ክትባልዑ ደሊኹም ጸኒሕኩም? ገለስ ኮንኩም ኣለኹም፣ ዝኾንኩሞ ከኣ ንገሩኒ። ኣታ ሃኒባል፣ ከምቲ ዓንተወይ ዝበልኩኻ እዩ። ኣነ ንኣዜባ ብልቢ እየ ዘፍቅራ። ንዮናታን ከኣ ግደፈለይ ይብሎ ኣለኹ። ንሱ ከኣ ምርዳእ ኣቢኒ፣ በጃኻ እባ ረድኣለይ። ዋ፣ ሙሴ፣ እንታይ ኢኻ ትብል ዘለኻ? እንታይ ዝበሃል ምስላ ኣሎ መስለካ? ኢድካ ናብ ባሕሪ ስደዶ እሞ፣ ወይ ተሓጺብካ ትወጽእ፣ ወይ ከኣ ዓሳ ሒዝካ ትወጽእ ዝበሃል ምስላ ኣሎ። ንስኻ ከኣ ንኣዜባ ብልሳንካ ከተእምና ፈትን እምበር፣ ግደፈለይ፣ ወረ ካልእ ሰብ ከይሰምዓካ። ኔው በሎ፣ ከምዚ ዓይነት ዘረባ ኣይትዛረብ። ሃኒባል፣ እንታይ ደኣ ኮንካ ዘይኩን ትዛረብ? ኣነስ ባዕልና ንባዕልና ኢና እሞ ተረዳዲእና ሽግርና ክንፈትሕ ኢለ እምበር፣ ካልእ መዓስ ኮይነ? ኣታ ወዲ፣ ስማዕ። ዓርከይ ኮንካ እምበር በዚ ትዛረቦ ዘለኻ ዘረባ ኣስናንካ ገዲፈ ኣዒንትኻ ምሕቁር። እዋ፣ ኣንታ ከመይ ከመይ እዩ ዝብል ዘሎ? ብጣዕሚ ዝገርም። ስምዓኒ ሙሴ፣ ምስጢራዊ ጥራይ ኩን እምበር ሓደ ነገር ክንመክር ኢና። እንታይ ኢና ክንመክር ኣታ ሃኒባል? ጽቡቕ። ንስኻ ተደጋጋሚ ንኣዜባ ብምርካብ ኣብ ልዕሊ ዮናታን ከቢድ ጽልኣት ከተሕድር ከም ዘለዋ ትገብር። ኣነ ድማ ንዮናታን ተደጋጋሚ ብምርካብ ኣብ ልዕሊ ኣዜባ ጽልኣት ከሕድር ከም ዘለዎ ክገብር እየ። ቤላ ሓሳብ ነይራ እዚኣ ሃኒባል። ግን ኣዜባን ዮናታን ብቐሊል ዝጸላለኡ ይመስሉኒ። ሙሴ፣ ህዋ፣ እንታይ ኢኻ ትኸውን ዘለኻ? ወዲ ሰብ እኮ ንኽኣምን ሓንቲ ንእሽተይ ነገር እያ ተድልዮ። ስለዚ ብዛዕባ እዚ ጉዳይ እዚ ኣይትጨናነቕ፣ ናባይ ግደፎ፣ ባዕለይ ኣለኹ እብለካ ኣለኹ። ኣታ ሃኒባል፣ እዚኣ ተሓጊዝካ እንዳ እሞ እንታይ ዘይገብርካለይ ክብለካ? በቃ ሙሴ፣ እዚ ጉዳይ እዚ ናባይ ግደፎ። ክንደይ ግዜ እየ ክነግረካ? ሕጂ ግን ኣነ ደኺመ ኣለኹ፣ ከዕርፍ እየ። ምስ ወዳእኹ ክድውለልካ እየ። ኣጆኻ ኣይትጨነቕ። ኣታ ሃኒባል፣ ምጭናቕ ደኣ ከመይ ዘይጭነቕ? ብዝኾነ ግን እዚኣ ከተሐጉሰኒ ክትክእል ኣለካ። ኣጆኻ ኣይትጨነቕ። ጸገም የለን፣ ደሓን። በቃ፣ ኣይትጨነቕ። ክድውለልካ እየ። ኦኬ፣ ቻው። ከላስ፣ በቃ፣ ቻው። እዋይ፣ ናይዚኦም ታሪኽስ ንበይኑ እዩ። ገና መሬት ከናውፀ እየ። ደጋጊሙ ልበይ ከድኒ፣ ኣውያት ውሽጠይ እዝኒ ክትርቢ፣ ሰብ ዶ የለን ቃንዛይ ዝሰሚ፣ ኣፍንጫ ዝህረም ዓይኒ እንድዩ ዝነብር፣ ስጋ ተወደቐይ ሓመድ ሒዙ ትስእ። ዓለም ኮ ከንቱ እያ፣ ህይወት ድማ ባዶ። ኣነ ዝስከሞ ሓወይ ምስ ዘይከብዶ። ላላላላላላላ፣ ላላላ፣ ኦሆሆ። የእዳወይ ዘርጊሐ የማነ ጸጋመይ፣ ከመይ ኢለ ይስእን ሓደ እኳ ዝጭብጥ የእዳወይ ዝሰምዕ ዳ። መለይ ፒክቸርስ።